ኣብ ንኡስ ዞባ ጋላ ነፍሒ ብሃማመተ ናይቲ ዞባ ተወዲቡ ንዝሓለፈ ሸውዓተ ኣዋርሕ ዝተኻየደ ስፖርታዊ ውድድራት ዝሓለፈ ሰንበት 31 ሓምለ ብርክት ዝበሉ ተዓዘብቲ፣ ሓለፍቲ ጨናፍር ሚኒስትሪታትን ትካላትን፣ ኣዘዝቲ ሰራዊት፣ ኣመሓዳሪ ንኡስ ዞባ ጋላ ነፍሕን ኣብ ዝተረኽብሉ ኣጋጣሚ ኣብ ሜዳ ዓዲ ጓዕዳድ ብምዕሩግ ኣገባብ ተዛዚሙ። ኣብቲ ካብ ዕለት 2 ወርሒ 1 2022 ዝፈለመ ውድድር፣ ምምሕዳር ከባቢታት ናይ ንኡስ ዞባ ጋላ ነፍሒ ዝኾና 14 ዓድታት ማለት ሕምብርቲ፣ ኣባርዳ፣ ክትመውሊዕ፣ ዓዲ ራእሲ፣ ዓዶም ነገር፣ ላጉዌን፣ ዳዕሮ ጳውሎስ፣ ሰላዕ ዳዕሮ፣ ጸሎት፣ ዓዲ ሓውሻ፣ መርሓኖ፣ ዓዲ ቀም፣ ዓዲ ጎምቦሎን ዓዲ ምዘማትን ክልተ ነዚ ውድድር ተወሳኺ ድምቀት ንምውሳኽ ኣብቲ ውድድር ዝተሳተፋ መንግስታውያን ትካላት ማለት ትካል ሰፍነግ ዓዲ ሃሎን ፕሪካስት ዓሻ ጎልጎልን ተሳቲፈን። ኣብቲ ናይ መዛዘሚ ዕለት ሰለስተ ግጥማት እዩ ተኻይዱ። ቀዲመን ጸወትአን ዘካየዳ ክትመውሊዕ ኣንጻር ዳዕሮ ጳውሎስ እየን ገጢመን። እዚ ግጥም ድማ ብዓወት ዳዕሮ ጳውሎስ ኣብ ልዕሊ ክትመውሊዕ 4 ብ2 መፈጸምታ ረኺቡ። ኣብዚ ግጥም ዝተረኣየ ኣዛናይ ነገር እንተነይሩ፣ ሓደ ወራር ሜዳ ኣድጊ ናብ ሜዳ ብምእታው ንዝተወሰነ ደቓይቕ ነቲ ግጥም ደው ክብል ገይሩ እዩ። ቀጺለን ካልኣይ ደረጃ ምሓዛ ዘረጋገጸት ሕምብርቲ ኣንጻር ንሳልሳይ ደረጃ ንምውሓስ ትቃለስ ዝነበረት ሰላዕ ዳዕሮ እየን ገጢመን። ኣብዚ ግጥም ዓወት ዘገድሶም ዝነበረ ተጻወትቲ ሰላዕ ዳዕሮ ብተደጋጋሚ እኳ ናብ ልዳት ሕምብርቲ እንተተጸግዑ፣ ሸቶ ግን ኣብ መርበብ ሕምብርቲ ከዕርፉ ኣይከኣሉን። እቲ ግጥም ድማ ብዘይ ሸቶ ባዶ ብባዶ ተዛዚሙ። ኣብ መወዳእታ ናይቲ ዕለት ጎብለል ናይቲ ውድድር ምዃና ኣቐዲማ ዘረጋገጸት ትካል ሰፍነግ ዓዲ ሃሎ ኣንጻር ናብ ሳልሳይ ደረጃ ንምሕኳር ናብ ሜዳ ዝኣተወት ዓዲ ሓውሻ ገጢማ። ከምቲ ኣቐዲሙ ዝተገልጸ ነዚ ውድድር ኣቐዲማ ምዕዋታ ዘረጋገጸት ትካል ሰፍነግ ዓዲ ሃሎ ንወሰንቲ ተጻወትታ ብምዕራፍ እያ ንዓዲ ሓውሻ ንምግጣም ናብ ሜዳ ኣትያ። ኣብዚ ብወገን ክልቲኤን ክለባት መሳጢ ምትህልላኽ ዝተራእየሉ ግጥም ድማ ብማዕረ ውጽኢት ማለት 2 ብ2 ተፈላልየን። ኣብ ምዝዛም ናይቲ ዕለት ንዕዉታት ዝዕደል ናይ ሽልማት ስነ ስርዓት እዩ ተኻይዱ። ብሓፈሻ ኣብዚ ንሸውዓተ ኣዋርሕ ዝተኻየደ ውድድር ካብ ኩለን ዞባታት ብዝተዋጽኡ ብሉጻት ተጻወትቲ ዝተኸበበት ትካል ሰፍነግ ዓዲ ሃሎ ካብ ዘካየደቶም 15 ግጥማት ስዕረት ከይቀመሰት ካብ ዝተቐረበ 45 ነጥቢ 39 ነጥቢ ብምውላል ጎብለል ናይቲ ውድድር ብምዃን ሙሉእ ዕጥቂ ማልያ፣ ወርቂ መዳልያን ዓባይ ዋንጫን ተሸሊማ። ዝኸበርና ክቡር ኣመሓዳሪ ንኡስ ዞባ ጋላ ነፍሒ ብጻይ መሓሪ ዮሃንስ፣ ናብ ምዝዛም ሓንሳብ ናብ ምዝዛም ገጽና ክንሰግር ኢና። ካልኣይቲ ሕምብርቲ ብ34 ነጥቢ ሙሉእ ዕጥቂ ማልያ፣ ብሩር መዳልያን ማእከላይ ዋንጫን ክትሽለም እንከላ፣ ብ30 ነጥቢ ሳልሳይ ደረጃ ዝሓዘት ዓዲ ሓውሻ ድማ ሙሉእ ዕጥቂ ማልያ፣ ነሓስ መዳልያን ንእሽተይ ዋንጫን ተሸሊማ። ጋንታታት ዓዲ ጎምቦሎ፣ ሰላዕ ዳዕሮን ዳዕሮ ጳውሎስን ድማ ካብ ራብዓይ ክሳብ ሻድሻይ ንዘሎ ደረጃ ተማቒለን ውድድረን ዛዚመን። ኣጥቃዓይ ትካል ሰፍነግ ዓዲ ሃሎ ተስፋኣለም መድሃኔ ኣብቲ ውድድር 25 ሸቶታት ብምምዝጋቡ ኮኾብ ኣመዝጋቢ ሸቶ ናይቲ ውድድር ተባሂሉ ዋንጫ ተሸሊሙ። ጋንታ ዓደም ዘማድ ድማ ናይ ጠባይ ቀዳመይቲ ኮይና ተሸሊማ። ካብዚ ብተወሳኺ ኣብ ምክያድ እቲ ውድድር እጃሞም ንዘበርከቱ ዝተፈላለዩ ኣካላት መንግስቲ፣ ኣሰልጠንቲ፣ ጠርነፍቲ ዓድታትን ግዱሳት ውልቀ ሰባትን ናይ ወረቐት ምስክር ምስጋና ተዋሂቦም። ዕዉታት ድማ ሽልማቶም ካብ ኢድ ዝተፈላለዩ ሓለፍቲ መንግስትን ኣመሓዳሪ ናይቲ ንኡስ ዞባን ወሲዶም። ኣብ መወዳእታ ንኣቦ ወንበር ሃማማትኤ ናይቲ ንኡስ ዞባ፣ ዕዉታት ኣሰልጠንትን ተጻወትን ብዛዕባ እቲ ውድድር ዝነበሮም ሓሳባት ተወኪስናዮም ኔርና። ካብ ወርሒ 1 ሓድሽ ዓመት ዝጀመረ ንሸውዓተ ወርሒ ገጹ ዝኸደ ናይ ስፖርት ንጥፈታት፣ እቲ ቀንዲ ዕላምኡ መንእሰያት ኣብ ዝተፈላለየ ሕማቕ ነገራት ተኣልዮም ኣብ ስፖርት ክውዕሉ፣ ስፖርታዊ ኣተሓሳስባ ናይ ስፖርት ኩሉ ነገራት ከብሉ፣ እቲ ኣብ ስፖርት ክጽመዱ እዩ እቲ ቀንዲ ዕላማ። ልክዕ ድማ መንእሰያት ካብ ዝተፈላለዩ ነገራት ተኣልዮም ኣብዚ ስፖርት ዝውዕሉ 384 ዝኣኽሉ መንእሰያት ኣብ ሓደ ተጻወቲ ጥራይ ኮይኖም ከብሉ ንዕኦም ክርእዩ ዝከታተሉ ከዓ ኣዝዮም ብዙሓት መንእሰያት ከእንግድ ጸኒሑ። ስለዚ ነቲ ዕላማ እውን ብልክዕ ሃሪምዎ ንብል ማለት እዩ። ሕራይ፣ እዚ ውድድር ጀሚሩ ክሳብ ዝፍጸም ኣብ ውዳበኡ ኮነ ብጽፉፍ ምዝዛሙ ዝሓለፍኩሞ ጻዕሪ ከመይ ትገልጾ? እቲ ጻዕሪ ከቢድ እዩ ክበሃል ከኣል፣ በቲ ሓደ ከዓ ፈኪሱ እዩ። እንታይ ንምባል፣ ስፖርት ብፍላይ ኩዕሶ እግሪ ከተካይድ ብኩሉ ባጀት በሎ ብዓቕሚ ሰብ ዘድሊ ብዙሕ ጻዕሪ ዘድልዮ ወይ ከዓ ሓይሊ ዝሓትት እዩ። እንተኾነ ካብዚ ዘለዉ ከዓ እቶም መንእሰያት ወለንታውያን ኮይኖም ወኒ ዘለዎም ብወኒ፣ ብተገዳስነት ዝጸርዑ ንጽባቐን መፈጸምታን ዝጽዕሩ መንእሰያት ኣሰልጠንቲ፣ ጠርነፍቲ፣ ተጻወትቲ እውን ስለ ዝነበሩ ብዘይ ዝኾነ ጸገም፣ ብዘይ ዝኾነ ብድሆታት ኣብ መፈጸምታ በጺሑ ክበሃል ይከኣል ማለት እዩ። ሕራይ ኣቦ ወንበር፣ ኣብዚ ውድድር ብመንእሰያት ዝተራእየ ስፖርታዊ ጨዋነትን ስፖርታዊ መንፈስን ከመይ ክትሪኦ ትኽእል ንስኻ ብወገንካ? ናይ ብሓቂ ከምቲ ኣቐዲመ ዝበልክዎ ነቲ ዕላማ ዘቐመጥናዮ እውን ኣብ ስፖርታውያን መንእሰያት ከዓ ኣብ ነንሕድሕዶም ፍቕሪ ክሕድሩ፣ ስኒት ኣብ ኩሉ ንጥፈታቶም ዝያዳ ተዋሃሂዶም ክኸዱ ብጣዕሚ ጽቡቕ ናይ ፍቕርን ስኒትን ስፖርታዊ ጭውነት ዝተራእየሉ እዩ። ሓደ ሓደ ንኣሽቱ ነገራት ናይ ስፖርታዊ ስምዒት ዘንቀሎ ናይ መንእሰያት ገለ ተርእዮታት ይረአ፣ ግን ብኣግኡ ከዓ በቲ ዝወፀ ውሽጣዊ ዓንዲ ሕጊ ናይቲ ኮሚተን በቶም ካልኦት መዘንኦም ኣሰልጠንቲ ጠርነፍቲ ዘለዉ መኣረምታ እንዳተወሰደሉ ከዓ ናብ ዝጸፈፈ ወይ ከዓ ናብ ብዝጸፈፈ ኣገባብ ናብ ዓወት ክበጽሕ ክኢሉ ኣሎ ማለት እዩ። ሕራይ፣ እዚ ውድድር ንመበል ክንደይ ግዜ እዩ ዝካየድ ዘሎ? እዚ ውድድር እዚ ዝተፈላለዩ ንጥፈታት ከምዚ ዓይነት ውድድራት ክካየድ እኳ እንተኾነ፣ ኣብ ሃማመተኤ ኣብ ምምሕዳር ከባቢታት ወሪዱ ከምዚ ዓይነት ንጥፈት ከካይድ፣ ነቲ ካልእ ንጥፈታት ከም መበገሲ ወሲዱ ከምዚ ክገብር ናይ መጀመርታ እዩ ክብሎ ዝኽእል። ዋላ ዝተፈላለየ ከምኡ ዓይነት ውዳበታት ይካየድ እንተኾነ፣ ኣብ ውሽጡ ግን ብዙሕ ፍሉይ ዝገብሮ ነገራት ኣሎ። እቲ ውዳብኡ ዋላ ንንውሓት ናይቲ ክንድዚ ዝኣክል መንእሰያት ጠርኒፍካ ጉዕዞ ክኸይድ ዝኽእል ምኽኣሉ ብዙሕ ነገራት ብሓፈሻ ፍሉይነት ኣለዎ። ናይ መጀመርታ እዩ ኣብዚ ንኡስ ዞባ፣ ብደረጃ ንኡስ ዞባ፣ እሞ ኸዓ ዓድታት ከም ጋንታ ኣቑምካ ክኸይድ ንፈለማ እዩ። እቲ ዓዳዊ ስምዒት ካልእ ካልእ ብስፖርታዊ ክስታይ ዝገብሮ ከዓ ብቲፎዞ ይኹን ብካልእ ኣዝዩ ውዕውዕ ገይርዎ፣ ፍሉይነት ነይርዎ ማለት እዩ። ሕራይ፣ ኣብዚ ውድድር ከምዚ ዝረኣናዮ ካብ ምምሕዳራት ብተወሳኺ ክልተ ናይ መንግስቲ ትካላት እውን ኣብዚ ውድድር ክሳተፋ ነይረን እየን። ዋላ ሓንቲ እውን ካብኣተን ተዓዋቲት ከም ምዃና ኣብዚ ሎምዓንቲ ዝተኻየደ ተዓዚብና ኣለና። ብሓፈሻ እቲ ሓሳብ ካበይ ነቒሉ? እዘን ክልተ መንግስታውያን ትካላት ኣብዚ ምስታፍ እቲ ሓሳብሲ፣ ፍረ ነገር ናይቲ ሓሳብ እንታይ እዩ? ሓደ ካብ መበገሲ ብውሽጣዊ ዓቕሚ ናይቶም መንእሰያት ኢልና እንዲና ደምዲምና ዘለና። ዋላ እቲ ንመካየዲ ይኹን ንሽልማት ዝወፀ እውን ብኣቶም ዝያዳ ደሓር ገለ ደገፋት ረኺብናሉ፣ ሃማመተኤ ይኹን ካልእ ሓገዝ ረኺብና። ብሓፈሻ ግን ካብቶም መንእሰያት ዝተበገሰ ሓሳብ እንድዩ። ሃማመተኤ ክውድቦ ወይ ከዓ ጽላል ክኾኖ ከሎ ከዓ ኣብ ትሕቲ ሃማመተኤ ዘካየድ፣ ሃማመተኤ ዝተፈላለየ ውዳባዊ ክስታይ ኣሎ፣ ናይ ውዳበ ተምሃሮ፣ ውዳበ ምምሕዳር ከባቢ፣ ውዳበ ሰራዊት። እዚኦም ናይ ከም ሰራዊት ኮይኖም ኣብ ከባቢ፣ ኣብ ክልል ንኡስ ዞባና፣ ኣብ ውሽጢ ንኡስ ዞባና ዘለዉ ስለ ዝኾኑ ከዓ ነቲ ፀወታ ዝያዳ መቐረት ክህቦ ተሳተፍቲ ኮይነን ብርግጽ ከዓ መቐረትን ጽባቐን ፈጢሮምሉ። እዚኦም ናይ ውዳበ ሰራዊት እውን ኣብኡ ኣብቲ ጋንታ ተሓቂፈን ምእታወን ማለት እዩ። ካልእ ተወሳኺ ምስ ገለ ናይ ትምህርቲ ቴክኒክ ኣብ ክትቅጽል ዘይከኣለት ኮሌጅ ማይ ነፍሒ እውን ኣብዚ እትውቲ ነይራ ማለት እዩ። ኣብ መንጎ ግን ብገለ ክትቅጽል ኣይከኣለትን። ስለዚ እቲ ውዳበ ንተምሃሮ፣ ንሰራሕተኛ መንእሰያት፣ ንኹሉ ዝጠርነፈ እዩ ነይሩ ማለት እዩ። ንውዳበ ሰራዊት እውን ዝተረፈ። ሕራይ፣ ኣብ መወዳእታ ናይ መጻኢ መደባትኩም እንታይ እዩ ዝመስል? ናይ ምስጋና፣ በዚ ኣጋጣሚ ኸዓ ናይ ኣኹልኹ ናይ ምስጋና ዕድል ክህበካ። ኦኬ፣ ሓደ እቲ ናይ መጻኢ እቲ መደብና መጀመርታ ክሽን ዝጻወታ ናብኣተን ንምስጋር ሓደ ከም ዕላማ ኣሎ። ብዓብዩ እውን ነቶም ንኣሽቱ ህጻናት ዓቢ ጽልዋ ኣሕዲሩሎም ኣሎ። ነፍሲ ወከፍ እምኒ ጨሪሓ ኩዕሶ ክትጻወት ኣብ ነፍሲ ወከፍ ኣንጎሎ ቆልዑ ብኸምኡ ደረጃ በጺሖም ኣለዉ። ስለዚ ኣገዳስነቱ ብጣዕሚ ጽቡቕ ብምዃኑ ርኢና ኣለና። ቀጻሊ ኸዓ ክንቅጽሎ እዚ መደብ እዚ ብዝቐርጠወ፣ ብዝጸፈፈ ኣገባብ፣ ማለት ተመክሮ ተወሲዱ ኣሎ ካብዚ ብዝበለጸ ኣገባብ ክቕጽል ምዃኑ ኢና። ሕራይ ሚካኤለ፣ ብሓፈሻ እዚ ነዊሕ ኣዋርሕ ክኸይድ ዝነበረ ውድድር ሎማዓንቲ መፈጸምታ ረኺቡ ኣሎ። ብሓፈሻ ንስኻ ከም ኣሰልጣኒ መጠን ነዚ ዝኻየድ ውድድር ከመይ ትገልጾ? ብጣዕሚ ጽቡቕ እንድዩ ነይሩ። ካብ ዝነኣሰ ስጋዕ ዝዓበየ ብጣዕሚ ጽቡቕ ጸወታ ነይሩ። ግን ንእሽተይ ጉድለታት ነይሩ። ጉድለታት ከኣ ምጅማርና ስለ ዝኾነ ወላ ሓንቲ ክትካእ ዝኽእል እዩ። ኣብ ዓቢኡ እቲ ናይ ሬፍ ጉድለት ነይሩ። ሬፍ ብጣዕሚ ንፉዓት እዮም። ግን ሳላኒሳ ስለ ዘይብሎም ንመጻኢ ኦፍሳይድ ዘለዎ ጸወታ ካልእን ክነዕብል ስለ ንደሊ ብጣዕሚ ጽቡቕ ኢለ እየ ዝገልጾ ኣነ እዚ ጸወታ እዚ። ቁሩብ ድብርትዑና ጋንታታት ነይሮም ግን ደሓን። ጽቡቕ ጸወታ ከኣ ኣመቂሮምና። በዓል ፍሪካስት፣ ሰፍለግ ካባና ብልጽ ክብሉ እዮም። እቶም ናይ ከምዚ ናይ ሃገር ዓይነት እዮም። ሓና ሓንቲ ዓዲ ኢና። ቁሩብ ክበልጹና ይኽእሉ እዮም። ግን ደሓን ብዝኾነ ብሉጻት ተጻወትቲ ቆልዑ ኣለዉ። ንኣሽቱ ተስፋ ንዕኦም ብዝያዳ ኩሉ። ካብዚኦም ዝንእሱ ከማን ኣለዉ። እቲ ግራስሩት ካብ ዝድዕበስ ከማንሲ ናብኡ ተቐጸለ ሓይሽ ይብል። ጽቡቕ ጸወታ ብጣዕሚ። ሕራይ፣ ብቕዓት ተጻወትኻ ኣብዚ ውድድር ከመይ ትገልጾ? ብጣዕሚ ጽቡቕ። ቁሩብ ዋሕዲ ንሓደ ተጻዋታይ ኣይተብልዖ፣ ኣይተብሎ ተኾንካ ብዙሕ ስለ ዘይትእዝዞ ቁሩብ ብዙሕ ክትህልኾ ኣይትኽእልን ኢኻ እምበር ብጣዕሚ ንፉዓት ተስፋ ዘለዎም ተጻወትቲ እዮም። ሕራይ፣ እዚ ውድድር ኣብ ጀሚሩ ክሳብ ዝፍጸም ኣብ ውዳብኡ ኾነ ኣብ ጽፈቱ ብሓፈሻ እንታይ ርእይቶ ኣለካ? ብጣዕሚ ጽቡቕ። ካብ ኣጀማምራይ ቁሩብ ጉድለት ነይሩ፣ ግን ካብ ተጀመረ ጽቡቕ፣ ጽቡቕ ተወዲኡ። ሕራይ፣ ዮኤል፣ ብሓፈሻ እዚ ዝካየድ ዝወርሒ ውድድራት ከመይ ነይሩ? ብሓፈሻ ዝካየድ ዝጸንሐ ውድድር ብጣዕሚ ጽቡቕ እንድዩ። ከምዚ ብሃማማትኤ ተኻይዱ ዝካየድ ጸወታ እዩ። ኣሕና ኣብ መንግስታዊ ስራሕ ዓዲ ሃሎ ዝጸናሕና ኢና። ኣሕናን ከም ፕሪካስት ዓዲ ሃሎ፣ ሻጉልጎን ተሓዊስና ነዚ ጸወታ ተኻይድናዮ ማለት እዩ። ብሃማማትኤ ንኡስ ዞባ ማይ ነፍሒ፣ ንኡስ ዞባ ጋላ ነፍሒ ነዚ ዕድል ምሃቦም ንዓና ብጣዕሚ ዓቢ ዕድል እዩ ማለት እዩ። መንእሰያትና ጥርናፈ ናይ መንእሰያት ብምዃኑ ንዓናስ ዓቢ ዕድል፣ ዓቢ ናብ ላዕሊ ዘድይብ ኣስካላ እዩ ማለት እዩ ለኣና። ኣቐዲምኩም ምዕዋትኩም ኢኹም ኣረጋጊጽኩም። ብሓፈሻ ናይ ጋንታኹም ምስጢር ዓወት እንታይ እዩ ነይሩ? ናትና ምስጢር ዓወት ብሓፈሻ ከም ብኹሉ ኣባይት ናይ ስራሕ ናይ ዓዲ ሃሎ ተጠርኒፍና ስለ ዝመጸና፣ ዳርጋ ካብ ሽዱሽተ ዞባታት ዝመጹ ተጻወትቲ እዩ ዘለውና። ብብቕዓት ይኹን ብጠባይ ዲሲፕሊን ይኹን ብኹሉ ብቑዓት ዝኾኑ ተጻወትቲ እዮም ዘለውና። ብሓፈሻ ነዚ ጸወታ ክንጅምሮ ከለና ዋላ ከምዚ ዳርጋ ቀዳሞት ኮይና ከም ነዛዝሞ ኮይና ኢና ጀሚርናዮ። ድሮ ክልተ ሰለስተ ጸወታ ተሪፍዎ ከሎ ድማ ከምዚ ዕዉታት ናይ ነጥቢ ኮና ምዃንና ተረጋጊጽና ናብ ሎሚ ጸወታ መጺና ማለት እዩ። ኣብዚ ውድድር እቲ ዝያዳ ብልጫ ናይ ጋንታና ዘዓወተና እንታይ እዩ ትብሎ? ኣነ እንታይ እሞ፣ እቲ ቀንዲ ዘዓወተና ምኽንያት ዝብሎ እኔ ከምዚ ካብ ስራሕ ሓንሳብ ዕርፉ እንዳበሉ ናይ መንፈዓት ናይቶም ኣካየድቲ ጠርነፍትና ናይቶም ሓለፍትናን እዩ ክብሎ ዝኽእል፣ ካልእ ዋላ ሓንቲ ክብሎ ኣይክእልን እየ። ብዓቢኡ ከዓ መንእሰያት ተገዲሶም ነቲ ትሬን ነቲ ገለመለ ዘካይድዎ ዝነበሩ ዓወትና፣ እታ ምስጢር ዓወት እሱ ጥራሕ እዩ ክብሎ ዝኽእል። ሕራይ፣ ንመጻኢ እንታይ ክግበር ኣለዎ ትብል? እዚ ከምዚ ዓይነት ውድድራት? ንመጻኢ ብሓፈሻ ኩሉ ብፌደሬሽን ናይ ዞባ ማእከል ይኹን ብፌደሬሽን ናይ ሃገራዊ ቆላሕታ ተገይሩሉ ኣብ ዋሕዲ ቁሩብ ኣብ ናይ ዳይነት ኣብ ናይ ገለ ገለ ዋሕድታት ነይሩ። ቁርተይ ቆላሕታ ተገይሩሉ ካብዚ ንላዕሊ ክዓቢ ተስፋ ንገብር። እዞም ውድድራት ብሓፈሻ ከመይ ነይሮም? ብጣዕሚ ጽቡቕ። እቲ ተሳትፎ ናይተን ጋንታታት ብሓፈሻ ናይተን ሞራል ናይተን ጋንታታት ናይቲ ምዕባለ ብሓቂ ብጣዕሚ ጽቡቕ። ተራ ኣሰልጣኒኹም ኣብዚ ዓወት ከመይ ትገልጾ? ብጣዕሚ ጽቡቕ። ካብ ኩሉ ናቱ ፍቕሪ፣ ኣተሓሕዛ፣ ኣተኣላለያ ናይ ጋንታ ብጣዕሚ ጽቡቕ ነይሩ። ካብ ኩሉ ስምረት ናይ ከም ኣብ ሓደ ከም ንሰምር ዝገብረናስ ዳርጋ እሱ እዩ ነይሩ። ምስጢር ዓወትና ዳርጋ እሱ እዩ ክብሎ እኽእል እየ። ሕራይ፣ ጋንታኹም ተዓዊታ ንክትወጽእ እቲ ብልጫ ናይ ትብሎ ነገር እንታይ እዩ? ፍቕሪ፣ ሓድነት ኣብ መንጎ ጋንታታት፣ ኣብ መንጎ ክልተ ጋንታ፣ ኣብ መንጎ ውሽጢ ተጻወትቲ እንድሕር ፍቕሪ ኣለካ፣ ንዓወት ዘይትበጽሓሉ ደረጃ የለን። እዚስ ንኩሎም ብሽመይ፣ ብሽመ ኩሎም ተጻወትቲ ከመስግነኩም እደሊ። ብጣዕሚ ጽቡቕ። ኣብ መዛዘሚ እቲ መደብ ነቲ ኣጋጣሚ ንምምዕራግ ዝተረኽበት ጉጅለ ባህሊ ህንጻ ዓዲ ሃሎ ሃገራውን ባህላውን ጣዕመ ዜማታት ናብ ተሳተፍቲ ብምቕራብ ነቶም ኣብ ሓደ መኣዲ ዓሲሎም ውድድራቶም ከካይዱ ዝወርሑ ተጻወትቲ ኣብ ሓደ ህርመት ዝቓነየ ምዕሩግ ባህላዊ መደብ ብምቕራብ ነቲ መዛዘሚ ስነ ስርዓት መቐረት ወሲኻትሉ።